ሰላም፣ ከመይ ቀኒኹም ክቡራት ተኸታተልቲ ኮክቴል ሾው? ሎማዓንቲ ኸዓ ከምቲ ልሙድ ሓንቲ ሽኮሪና ሙቪ ሒዘልኩም መፂአ ኣለኹ። እንታይ እያ ትመስል፣ በዓል መን ኣለዉ ውሽጣ፣ እንታይ እንታይ ዛንታ ዝሓዘት እያ ኸዓ ቁሩብ መብርሂ ክህበኩም እየ። ሶ ሪዲሚንግ ላቭ እያ ትብል ኣርእስታ። ኣብ 2022 እያ ተዘርጊሓ፣ ብመልክዕ መፅሓፍ ከዓ ኣብ 1991 እያ ተዘርጊሓ። መበገሲ ናይዛ ሙቪ ኣብ መፅሓፍ ቅዱስ ዲፐንድ ዝገበረ እዩ ነይሩ፣ ካብ መፅሓፈ ሆሴዕ ዝነቐለ እዩ። እዚ ማለት ከዓ ዋላ እኳ ደቂ ሰባት ማዕረ ክንደይ ሓጢኣተኛታት እንከለና፣ ፈጣሪ ግን ክሳብ ክንደይ ከም ዘፍቅረናን ብምሕረቱ ከም ዘንብረናን እዩ ዘረድእ። ኣብዛ ፊልም ክልተ ካራክተር ኣለዉ፣ እቶም ሜን ካራክተርስ ማለት እዮም፣ ኤንጅል ኤንድ ማይክል። ኤንጅል ናይ ሓደ ሕማቕ ህይወት ግዳይ ዝኾነት ጓል ኣንስተይቲ ኣብዛ ፊልም ማለት እዩ። ድሕሪ ሞት ናይ ኣዲኣ ኣብ ናይ ንግዲ ፆታዊ ርክብ ዝፍፀመሉ ቦታ እያ ተሸይጣ ብንእሽተኣ ከላ፣ ጓል 8 ዓመት። ንሳ ገና ትሕቲ ዕድመ እንከላ እያ ኣብቲ ሕማቕ ህይወት ኣትያ። እዚ ስለ ዝኾነ ከዓ ዋላ እውን ምስ ዓበየት ካብቲ ንግዲ ፆታዊ ርክብ ዝካየደሉ ቦታ ክትርሕቕ ኣይከኣለትን። ኣብቲ ናይ ፕሮስቲቱሽን ሃውስ ዝበሃል ብዙሓት ኣዋልድ እየን ዘለዋ። እሳ ግን ማራ ፅብቕቲ ሽኮሪና ስለ ዝነበረት ብዙሓት ሃፍታማት ልዕሊ ዋግኡ ከፊሎም እዮም ምስኣ ዝሓድሩ ነይሮም። ሕጂ ምስቲ መልክዓ ምስቲ ሰብ ህብብቲ ስለ ዝነበረት ኣብቲ ገዛ ዕጫ ካብ ከፊልካ ንላዕሊስ ዋላ ዕጫ ጌርካ ኢኻ ትኣቱ ነርካ ናብቲ ገዛ ማለት እዩ። ኣት ሴም ታይም ከዓ ማይክል ዝበሃል ናይ ኣምላኽ ሰብ፣ ሓረስታይ፣ ጥዑም ሰብ ገለ ከዓ ኣለና ካራክተር። ማይክል ሓደ መዓልቲ ኣብ ቤተክርስትያን ከይዱ ጸሎት ገይሩ። እንታይ ኢሉ? በቃ ኣነስ እዚ ህይወተይ ሼር ትገብር ምሳይ፣ ንዓይ መሲላ ትኸይድሲ ርኸበለይ፣ ፍጠረለይ። ላይክ ፊሽን ትፈቱ፣ መሓውራ ነዊሕ ገለ ኢሉ። ኤኒዌይስ ማኒፌስት ገይርዋ ነታ ድደልያ ደሎ ጓል ኣንስተይቲ ማለት እዩ። ካብ ዕለታት ሓደ መዓልቲ ኣብ ዕዳጋ ወሪዱ ከሎ ንኤንጅል ይሪኣ። ልክዕ ከምታ ንሱ ዝበሃጋ ጓል እያ ነይራ። ሕጂ መን እያ እዚኣ ገለ ኢሉ ምስ ሓተተ ይነግርዎ። እዚኣ እኮ ኣብ ከምዚ ከምዚ ትሰርሕ ናይ ፕሮስቲቱሽን ሃውስ እያ ትነብር ገለ መለ ገለ ኢሎም ይነግርዎ። ግን እሱታት ወላ ሓንቲ ኮይኑ ኣይተረኣየን። ሶ ከም ሰቡ ከፊሉ ናብቲ ንሳ ትሰርሓሉ ይኸይድ ማለት እዩ። ሽዑ እንታይ ዝብላ፣ ናይ ኩሉ ግዜ ሰበይቱ ክትከውንን ክምርዓዋ ከም ዝደልን ንሓንቲ ለይቲ ምስኣ ክሓድር ኢሉ ከም ዘይመፀን እዩ ትነግራ። ንሳ ከዓ ኣነስ ንዓኻ ሰበይትኻ ክኸውን ንመርዓ ትሓተኒ ኣለኻ ብምባል ብናይ ኣሽካዕላል ዘረባ ገይራ መለሰትሉ። ምኽንያቱ ተመክሮ ናይ ህይወታ ኩሎም ደቂ ተባዕትዮ ሓደ ዓይነት ዕላማ ዘለዎም ኮይኖም ስለ ዝረኸበቶም። ወላ ሓንቲ ፍቕሪ ትፈልጥ እያ፣ ኤክሰፕት በቃ ከመይ ጌርካ ንወዲ ተምፅኦ፣ ከመይ ጌርካ ገንዘብ ተእቱ ጥራይ ትፈልጥ። ሶ ንመርዓ ንፍቕሪ ገለ ንዓ ጉዳይ ኣይኮነን። ሶ ምኽንያቱ ተመክሮ ናይ ህይወታ ኩሎም ደቂ ተባዕትዮ ሓደ ዓይነት ዕላማ ዘለዎም ኮይኖም ስለ ዝረኸበቶም እዩ። ነቲ ናይ ልቡ ንመርዓ ዝሓታ ዘሎ ማይክል ካብቶም ምስኣ ዝድቅሱ ደቂ ተባዕትዮ ፈልያ ክትርእዮ ስለ ዘይከኣለት ኣይኣመነቶን። ግዜ ክተጥፍእ ስለ ዘይደለየት ከዓ ካብቲ ክፍላ ክወፅእ ኣዚዛቶ ማለት እዩ። ማይክል ከም እንደገና ንፅባሒቱ ከምቲ ዝበልኩኹም ካብ ዕጫ ብዙሕ ገንዘብ ከፊልካ ገለ ኢኻ ትኣትዋ። ከይረብረበ ንፅባሒቱ ከዓ ይመፃ። ፈፂሙ ከም ዘይትንክፋ ከዓ ነገራ። ሓደ ሕቶ ከዓ ሓተታ። ኤንጅል፣ በቃ ንኩሉ ግዜ ካብዚ ዓራት ከይተስእኺ ገፅ ዝተፈላለዩ ንሓንቲ ለይቲ ጥራይ ዝደልዩኺ ሰባት እናረኣኺ ዲኺ ክትነብሪ ትደልዪ በላ። ገና ከይመለሰትሉ እንከላ ግን ናብቲ ቦታ ንግዲ ፆታዊ ርክብ ኣመሓዳሪ ናብቲ ክፍሊ ብምምፃእ ሰዓቱ ከም ዝኣኸለን ማይክል ሓበሮ። ንገዝኡ እንዳተመለሰ ከሎ ከዓ ኣዕሩኽቱ ማይክል ካልእ ሰበይቲ ክደሊ ከም ዘለዎ ተዛረብዎ። ንሱ ግን ብኤንጅል ተስፋ ኣይቆረፀን። በቃ ኣይገደሶን እቲ ናታ ህይወታ። ንሳልሳይ መዓልቲ ከዓ ከይረብረበ ከም ሰቡ ዕጭኡ ገይሩ ገንዘቡ ከፊሉ ተመሊሱ ማለት እዩ። ሽዑ እንታይ ዝብላ፣ ካብቲ ቦታ ምስኡ ክትሃድም ከም ደለዋ፣ እሱስ በቃ ንዘለኣለም ከም ደልያ ገለ እዩ ዝነገራ ደሎ። ኤንጅል ብውሽጣ ትርበሽ ነይራ እያ። ክትኣምኖ ትደሊ እያ፣ ግን ከዓ ኣት ሴም ታይም ትፈርሕ እያ። ካብቲ ቦታ ወፂኣ ኣይትፈልጥን እያ፣ ካልእ ህይወት ሪኣ ኣይትፈልጥን እያ ገለ። ሶ እንታይ እያ ትብሎ፣ እስኻ ሓደ ተራ ምስ ሓመድ ትውዕል ሓረስታይ ኢኻ፣ ኣባኻ ከዓ ወላ ሓንቲ ስምዒት የብለይን ከዓ በለቶ። ማይክል ካብቲ ቦታ ምስ ከደ ግን ብውሽጣ ገለ ነገር ክስማዕ ጀሚሩ። ማለት ተመላሊሱ ተመላሊሱ ክመፃ፣ እቲ ኢንቴንሽን ናቱ ከዓ ካብ ናቶም ፍልይ ዝበለ ስለ ዝኾነስ ቁሩብ ክትጠራጠር ጀሚራ። ከም ናይ ዝኾነ ሰብ ንቡር ህይወት ክትመርሕ ድማ ናፍቖት ነይርዋ። ካብቲ ዝነበረቶ ክፍሊ ናብ ታሕቲ ብምውራድ ከዓ ነታ ካብተን ሓለፍቲ ናይቲ ገዛ ማለት እዩ፣ ካብዚ ገዛ ንክወፅእ ሲ እንታይ ክገብር ኣለኒ? ምሻሎ ውሽጣስ ክቁስቁሳ ጀሚሩ። ተወፂአ ካልእ ህይወት ከም ዘሎ ገለስ ክርዳእ ጀሚሩ። ሶ ተወፂአስ እንታይ እዩ ዘድልየኒ ካብዚ ገዛ ክወፅእ ኢላ ትሓታ ማለት እዩ። ቻድስ እያ ትበሃል ናይቲ ገዛ ሓላፊት። ካብዚ ቦታ ጠቕሊልካ ክትከይድ እንተደሊኻ ክንደይ ትኸፍል ኢላ ሓቲታታ ኤንጅል እያ። መንቀሊ ሓሳብ ሕቶ ናይ ኤንጅል ዝተረድኣ ቻድስ ድማ ተንሲኣ ንኤንጅል ሃረመታ። ሽዑ ሓደ ካብቶም ኣብኡ ዝነበሩ ሓለቓ ውሰድዋ ኢላቶም። ሓደ ሃፍታም ሰብኣይ ከዓ ምስ ኣተወ ውሽጣ ስለተረቢሹ ደሎ ክትወፅእ ስለደለየት ተኣብዮ ነቲ ሰብኣይ ይቕጥቅጣኡ ገለ መለ። ሽዑ ንራብዓይ ግዜ ማይክል ይምለስ ናብቲ ገዛ። ምስ መፀ ግን ተሃራሪማ ተቐጣቒጣ ገለ ሓባቢጣ ገለ እያ ትፀንሖ። ሽዑ ሽዑ ነታ ቻድስ ነታ ዋና ናይቲ ገዛ ክወስዳ እየ ይብላ። በቃ ክወስዳ እየ ምሳይ፣ እንታይ ክገብር ኣለኒ ንዓ ንክወስድ ምስ በላ፣ ዕዳ ኣለዋ፣ ዕዳ ክፈለላ ክትወስዳ ትብል። ሽዑ ደሎ ነጋጊፉ ኣወፃፂኡ ሳናቲምን ገለን ረኻኺቡ እዩ ድህባ። ሽዑ ንኤንጅል ካብቲ ፕሮስቲቱሽን ሃውስ ሂዝዋ ይወፅእ ማለት እዩ። ተታሒዞም ከዓ ቡካረሳ ገይሮም ናብቲ ንሱ ዝነብረሉ ቦታ ሕርሻ ወሰዳ። ኣብ መደቀሲ ክፍሊ ኣእትዩ እናተኸናኸነ ከዓ ናይ ዝሞተት ሓፍቱ ዝነበረ ክዳውንቲ ሂቡ፣ ኣዲኡ ዘውረሰቶ ካቲም ከዓ ገበረላ። ኤንጅል ልባ ተሰይሩ መንፈሳውን ግሂቡ ብምንባሩ ንዝኾነ ሰብ ቀልጢፋ ክትኣምን ኣይትኽእልን እያ ነይራ። ሓደ እዋን ከዓ ቁስላ ኩሉ ምስ ተፈዋወሰ፣ እቲ ዝተቐጥቀጠትሉ ገለ ማለት እዩ፣ ኩሉ ምስ ተፈዋወሰ፣ ማይክል ኣብ ዘይነበረሉ ሰዓት ካብቲ ቦታ ክትሃድም ጀመረት። ማይክል ምስ ተመልሰ ኤንጅል ደየላ ጸኒሓቶ፣ ተኻቲም ከዓ ኣውፂኣ ኣብ ጣውላ ገይራትሉ ትኸይድ። ሽዑ የርክባ ደድሕሪያ። እሱ ካረሳው ገይሩ ሳብ ብእግራ እያ መንገዲ ካይትፈልጦን እያ መንገዲ ይረኽባ። ሽዑ ንስኻ እኮ ይትእውደኒ ኢኻ ገለ ኢላ ገጽገጽ ትብለሉ ምስ መጻ ምስ ርከባ፣ ንዓይ ሰበይትኻ ጌርካንስ ግን ምንም ኣይትእውደኒ ኢኻ፣ ምንም ኣይፈትወካን ኣነ ገለ ኢላ ዓጽዓጽ ትብለሉ። ንሱ ግን ኣይሓረቐን፣ ማራ እዩ ጥዑም ማይክል ነይሩ። ኣይሓረቐን፣ እኳ ደኣ መግቢ፣ ማይ፣ ክዳውንቲ ሒዙ ናብዚ ክትከድዮ ትደሊ ደለኺ ዓዲ ክንደይ ማይልስ እዩ ድብላ ኣደኖ፣ ብዙሕ ማይልስ ኣለክን፣ ናብዚ ክትምለሲ ንገዛኺ ናብ ሰብኣይኪ ግን 1 ማይልስ እዩ። So the choice is yours። ናባይ ተተመሊስኪ ጽቡቕ ኢልዋ ገዲፍዋ ይኸይድ። ሽዑ ምሸት ገፍፍ እናበለት ትምለስ ማለት እዩ ኤንጅል። ማይክል ማይ ብምውዓይ ንገዛ ምስ ተመልሰት ማለት እዩ፣ ማይ ኣወዓዕዩ ከዓ እግራ ዓጻጺቡ ኣደቀሳ። ኤንጅል ንማይክል ከተመስግኖ ብምሕሳብ ምስኡ ንኽትድቅስ ክትቀራረብ ጀመረት። ንሱ ግን ጽቡቕ ይስምዖ ከም ዘየለ ነገራ። ማይክል ንዝተሰበረ ልባ ክጽግን ደኣ እምበር ምስጋእ ደልዩ ኣይኮነን ምስኣ ዘሎ። ከእምና ከ ኣለዎ ካብቲ ገዛ እንታይ ኢሉ ውፅእዋ። ከም እቲ ናቱ ኢንቴንሽንስ ከምቶም ካልኦት ከም ዘይኮነስ ከእምና ኣለዎ። ሶ ይኣብያ እዩ ነይሩ ኩሉ ግዜ። ካብታ ሰዓት ጀሚራ ከዓ ኤንጀል ምስ ማይክል ትቕመጥ ነበረት። ንሳ ግን ነቲ ጽቡቕ ዝገበረላ ክትመልስን ክትሕግዞን ደኣ እምበር ከም ሰበይቱ ንነብሳ ኣይተቐበለታ። ማይክል እውን ኣየገደዳን። ምስ ግዜ ለውጢ ክመጽእ ምዃኑ እዩ ዝኣምን ዝነበረ። ኩሉ ንጥፈታት ናይቲ ሕርሻ እናመሃረ ከዓ ንኤንጀል ሓድሽ ህይወት ክትመርሕ ሓገዛ። እቲ ከባቢ ተፈጥሮኣዊ ጽባቐ ዝነበሮ ብምንባሩ ዓሳ ክገፉ ብምኻድ፣ ብሓንሳብ ብምኻድ ፀሓይ ክትበርቕን ክትዓርብን እናረኣዩ ሰላማዊ ዝኾነ ህይወት ይነብሩ ነበሩ። ልክዕ ከምታ ማኒፌስት ገበራ ማለት ንኣምላኽሲ ፊሽንግ ከዓ ትፈቱ ተትኸውን ጽቡቕ ነይሩ ገለ እዩ ትብሎ ነይሩ። ተታሒዞም ናብ ፊሽንግ ይኸዱ ገለ ጽቡቕ ህይወት ጀሚሮም። ካብ እንደገና ኤንጅል ምስኣ ንኽድቅስ ሓተተቶ። ንሱ ከዓ ከም ኩሉ ግዜ ንሕቶኣ ብፍቕሪ ነጸገው። ስምዒታቱ ክቆጻጸር ብምባል ድማ ካብ ዓራቱ ተሲኡ ናብታ ጥቓ ገዝኡ ዝነበረ ቀላይ ብምኻድ በቲ ዝሑል ማይ ተዓጸበ። ኤንጅል ከዓ ረኣየቶ። ትዕግስትን ዓቕልን ማይክል ነቲ ጸልማት ተቐቢኡ ዝነበረ ልቢ ኤንጅል ብብርሃን ክትክኦ ተራእየ። ክትቅየር ጀሚራ ማለት እዩ። ኤንጅል ንማይክል ክትኣምኖን ነቲ ቦታ ሕርሻ ከም ካልኣይ ገዛኣ ኮይኑ ክስምዓን ክትቅበሎን ከኣለት። እንተኾነ ኤንጅል እዚ ኩሉ ለውጢ እናረኣየት እንከላ ሃንደበት ሓሙቱ ንማይክል ማለት ብራደር ኢን ሎው ፖል ዝበሃል ናብቲ ገዛ ይመጽእ። ይፈልጣ ከዓ ኮይኑ ይጸንሕ ማለት እዩ። ሕጂ ሰበይቱ ንማይክል ምዃና ምስ ጸንሓቶ ኣይተቐበሎን። ሕጂ ኩሉ ግዜ እዩ ደዘኻኽራ። ንስኺ እኮ ከምዚ ኢኺ ነይርኪ፣ ከምዚ ኢኺ ነይርኪ፣ ኣይትግብእዮን ኢኺ ንዕኡ፣ ካልእ ናይ ኣምላኽ ሰብ እያ ትግብኦ ገለ ኢሉ ኩሉ ሻዕ ሕሉፍ ኣይዘክራ ነይሩ ማለት እዩ። ኢቨን ንማይክል ንምንታይ ናብዚ ገዛ ኣምፂኻ፣ ንምንታይ ከምዚ እዩ ዝብሎ ነይሩ። ማይክል ግን ኣይግድሾን እዩ ነይሩ። በቃ ሱቕ በል ናተያ፣ ሱቕ በል እዩ ድብሎ ነይሩ። ዘረባ ብርእሲ ዘረባ ክበዝሓ ምስ ጀመረ እሳ ከዓ ጊልቲነስ ክስምዓ ጀሚሩ። ላይክ እዋ ኣይግብኦን እየ ክትብል ጀሚራ። እቲ ክትቅበሎ ጀሚራቶ ዝነበረት ህይወት ሲ መፂኡ ኣዘኪርዋ ሕሉፋ ማለት እዩ። ሽዑ ሓደ መዓልቲ በቃ፣ ንዓነይ ውሰደና ኣጥፍአና ካብዚ ቦታ ገለ ትብሎ ንፖል ይሕጎስ። ምክንያቱ ክትከውን ኣይደልያን፣ ናብ ገዝኦም ክትኣቱ ይደልያን እዩ ነይሩ። ሶ ኤንጅል ከምቲ ፖል ዝበላ ሓቂ ኮይኑ ስለ ዝረኸበቶ ዋላ እኳ ማይክል የፍቅራ፣ ንሳ ግን ብዙሕ ሕማቕ ታሪክ ኣለኒ ንዕኡ ኣይበቅዕን እየ ብምባል ካብቲ ገዛ ክትሃድም ወሰነት። ነታ ካቲም ከም ኣመላ ኣብታ ጣውላ ገዲፋ ከዓ ንፖል ውሳኔኣ ነገረቶ። ንሱ እውን ምስ ማይክል ክትከውን ስለ ዘይደለያ ብሓጎስ እዩ ጽቡቕ ወሲንክ ብምባል ካብቲ ቦታ ከድማ ዝተበገሰ። ኣብ ፍርቂ መንገዲ ምስ በጽሑ ግን ሰባት ምስኡ ክርእይዎ ከይፍንፍንዎ ስለ ዝሰግአ ብጭካነ ካብቲ ካሮሳ ክትወርድ ኣዘዛ። ካብኡ ርሒቓ ናብቲ ዝነበረቶ ከተማ ከዓ ተመልሰት። ማይክል እዚ ኩሉ ሰሚዑ ከም እንደገና ድማ ናብቲ ዝነበረቶ ቦታ ብምኻድ ሒዝዋ ተመልሰ። ካብ ከይዲ ደምፃ ምስኪነ። ኣብ መንገዲ ድማ ዋላ ሓንቲ ቃል ኣይተዘራረቡን። ኤንጅል ማይክል ማዕረ ክንደይ ሓሪቑ ከም ዘሎ ተረድአት፣ ግና ሕርቃኑ ከየውፀላ ስቕ ብምባል ገዝኦም ምስ በጽሑ ንምሸቱ ንበይኑ ኮይኑ ክበክን ክትግዝን ረኣየቶ። ኤንጅል ኣዝያ ከም ዝጎድኣቶ ንፍቕሪ ከም ዝከሓደቶ ምስ ተገንዘበት ንጽባሒቱ ድማ ካብ ኩሉ ሕማቕ ዝኽርታታ ንምጽራይ ኣብቲ ከባቢኦም ዝነበረ ቀላይ ከይዳ ተሓጸበት። ማይክል ክዳን ሒዝላ ብምኻድ ከዓ ሓቒፉ ኣማሙቓ። ንፈለማ እዋን ድማ ኤንጅል ኩሉ እቲ ዝሓለፈቶ ታሪክ ህይወታ ክትዕሎ ጀመረት። በቃ ስለ ደኣመነቶ ሕጂ መን ምዃና ካበይ መፅያ ገለ ክትነግሮ ጀሚራ። ኤንጅል ጓል 8 ዓመት ከላ እያ ኣዲኣ ብሞት ተፈልያታ። ሕጂ ነቦኣ ኣይትፈልጦን እያ። ምስ ኣዲኣ እያ ነይራ። ኣዲኣ ምስ ሞተት ከዓ ናብ ትኸዶ የብላን። ሕጂ ሓደ ሰብኣይ ረኺቡ ናብቲ ናይ ፆታዊ ርክብ ንግዲ ናብኡ እዩ ዝሸጣ ዘሎ ማለት እዩ። ኣዲኣ ሕማቕ ህይወት ኣሕሊፋ ካብዚ ዓለም ስለ ዝተፈለየት ከዓ ኤንጅል ውሕስነት ናብ ዘይትረኽበሉ ቦታ ፆታዊ ንግዲ ርክብ ዝካየደሉ ከተማ እያ ተሸይጣ። ኣብቲ ቦታ ከዓ ከመይ ኢላ ንደቂ ተባዕትዮ ከተሐጉስ ከም ዘለዋ ጥራይ ትመሃር ነበረት። ከምዚ ኢላ ጓል 18 ዓመት ምስ ኮነት ከዓ ኣብቲ ገዛ መን መፅእ? ኣቦኣ። ኣቦኣ ባይ ዘ ወይ እሳ ትፈልጦ እያ። እሱ ግን ክንደይ ዓመት ተፈልይዋ ገለ ስለ ዝኾነ ኣይዘከራን። ሕጂ ናብቲ ፕሮስቲቱሽን ሃውስ ይመፅእ። ኦልሬዲ ጓል 18 ዓመት ኮይና ኣላ። ሕጂ ሕነኣን ሕነ ኣዲኣን ንክትፈዲ ነቦኣ ሒዛቶ ናብቲ ሩም ትኣቱ ማለት እዩ። ምስኣ ይድቅስ። ሽዑ ጓል ምዃና ይፈልጥ ሰብኣይ። ጊልቲነስ ስለ ዝተሰምዖ ኣይተፃወሮን። ላይክ ኣብ ህይወታ ኣይነበረን። መሊሱ ናብቲ ፕሮስቲቱሽን ሃውስ መፂኡ ምስ ጓሉ ምድቃሱ ክፃወሮ ኣይከኣልን። ነብሱ የጥፍእ ማለት እዩ። ሽዑ እዚ ሕነኣ ምስ ፈደየት ናይ ኣቦኣ ገለ ካብቲ ቦታ ክትሃድም ወሲና ነይራ። እንተኾነ ከምቲ ዝሓሰበቶ ኣይኮነላን። ኣብ መንገዲ እንከላ ካልኦት ክልተ ሰባት ገንዘባ መንጢለን ናብ ካልእ ቦታ ከም ትሽየጥ ገበራ። ብድሕሪ እዚ ኤንጅል ህይወታ ስለ ዝተባላሸወ ንነብሳ ከም መሳርሒ መምፅኢ ገንዘብ ጥራይ እያ ትሪኣ ጀመረት። እዚ ኩሉ ክሳብ ማይክል ኣብ ህይወታ መፂኡ ብርሃን ዘብርሃላ ካብ ጸልማት ህይወታ ዘውፅኣን ዝተጓዕሰቶ ህይወት ምንባሩ ንማይክል ኣዕለለቶ ማለት እዩ። እምበኣር ክልቲኦም ሓቢሮም ንሱ ከዓ ተቐቢልዎ። ላይክ በቃ ሕሉፍክስ ናትኪ ፎልት ይኮነን እዩ ዝብላ፣ መጻኢኺ ጥራይ ረኣይ። ሶ ክልቲኦም ሓቢሮም ብሓባር ብፍቕሪ ናብርኦም ይመርሑ ነበሩ። ሓደ እዋን ኣብቲ ከባቢኦም ግዳም ሓደር ዝኾኑ መጽለሊ ዘይብሎም ስድራ ረኸቡ። ብፍላይ እታ ሰበይቲ ነብሰ ጾር ብምንባራ ማይክል ብርህራሄ ዓይኒ ብምርኣይ ኣብ ገዝኡ ኣትዩ ኣለይ መለይ ክብሎም ጀመረ። ድሕሪ ቁሩብ መዓልታት ከዓ እታ ሰበይቲ ብሰላም ተገላገለት። ኣንጅል ንማይክል ውሉድ ክትወልደሉ ከም ዘይትኽእል ነጊራቶ። እሱ ይደሊ እዩ ውላድ፣ እሳ ግን ክትወልድ ኣይትኽእልን እያ። ስለምንታይ? ሓደ መዓልቲ ጠኒሳ ነይራ። ጠኒሳ ነይራ። ሽዑ ናብ ዶክተር ምስ ወሰድዋ ካልኣይ ግዜ ከም ዘይትጠንስ ገይሮም እዮም። ሶ ውላድ ከም ዘይትህቦስ ትነግሮ ነይራ እያ። ንሱ ግን ዘይቅየር ፍቕሪ ኣብ ልዕሊኣ ከም ዘለዎ ነገራ። እዚ ግን ንዓኣ መመሊሱ ብውሽጣ ናይ በደል ስምዒት ይስምዓ ነበረ። ነቶም ምስኦም ዝቕመጡ ዝነበሩ ሰብ ሓዳር ሓንቲ ጓል ነበረቶም። ኤንጅል ከዓ እታ ጓል ብኩሉ ነገራ ጥዕይቲ ኮይና ስለ ዝረኸበታ ንማይክል ኣነ ዘይኮንኩስ እዛ ጓል እያ ትግብኦ ኢላ ብምሕሳብ ድጋሜ ደብዳቤ ጽሒፋ ካቲማ ኣብ ኣቐሚጣታ ሃዲማ። እንተኾነ ኣብ ልቢ ማይክል ኤንጅል ጥራይ እያ ተቐሚጣ ነይራ። ሽዑ ግን ማይክል ደድሕሪ ኤንጅል ክረኽባ ኢሉ ኣይከደን። በቃ ስቕ ኢሉ። ምኽንያቱ ኤንጅል ካብ ኩሉ ሕሉፍ መጉዳእትታታ ክትፍወስ እንተኾይና ምስ ዝኾነ ሰብ ጥዑይን ንቡርን ዝምድና ክህልዋ ከም ዝኽእል ኣብ በይና ኮይና ትመሃሮ ትምህርቲ ክህሉ ይኽእል ኢሉ ስለ ዝሓሰበ ማለት እዩ። በቃ ባዕላ ትወስን። ተደልያ ትምጻእ፣ ተደልያ ትኸይድ ኢሉ ማለት እዩ። ክንደይ ሻዕ ክጎታ። ኤንጅል ናብ ሓደ ከተማ ብምኻድ ኣብ ሓደ ቤት መግቢ ከም ከሻኒት መግቢ ኮይና ክትሰርሕ ጀመረት። ሕማቕ ዕድላታ ዘይውዳእ ዘይመስል ኤንጅል ኣብቲ እንዳ ቤት መግቢ ንዓኣ ናብቲ ቦታ ንግዲ ጾታዊ ርክብ ሸይጥዋ ዝነበረ ሰብኣይ ስለ ዝረኣያ ካብኡ ከዓ ጨውዩ ናብቲ ናይ ቀደም ክፍሊ ወሰዳ። እዚ ሰብኣይ በሊ እታ ጓል 8 ዓመት ከላ ናብቲ ንግዲ ዘእተዋ ማለት እዩ። ካልኣይ ግዜ ምስ ረኸባ ካልኣይ ግዜ ጨውዩ ናብኡ ወሲድዋ። ኣብቲ ክፍሊ ዝነበረ ከዓ ክልተ ንኣሽቱ ኣዋልድ ኣብ ዓራት ረኣየተን። ኩሉ እቲ ሕሉፍ ህይወታ ከዓ ኣብ ቅድሚ ዓይና ተራእያ። ንሱ ግን ብሓይሊ ክዳናን መመላኽዒኣን ከም ትቕይር ገይሩ ናብቶም ኣብ ታሕቲ ተኣኪቦም ዝነበሩ ጋይሽ ክትዘናጋዕ ሒዝዋ ወረደ። ኣብ መንጎ ኤንጅል፣ ኣብ መንጎ ሕጂ ነተን ቆልዑት ምስ ረኣየተን ተጨናኒቓ እያ። ምኽንያቱ እሳ ዝነበረቶ ህይወት ተራእይዋ ገና ህፃን ከላ እያ ናብኡ መፅያ ገለ። ከም ናታ ህይወት እዩ ዝፅበየን ዘሎ ነተን ቆልዑት። ሽዑ ኣብ መንጎ ድምፂ ናይ ኣዲኣ ተሰሚዕዋ፣ ነቲ ሓቂ ተዛረቢ ገለ ዝብል ዘረባ ማለት እዩ። እዚ ምስ ሰምዐት ድፍረት ረኺባ ክትዛረብ ጀሚራ። ነቲ ሰብኣይ ከዓ ኣብ ቅድሚ እቶም ኩሎም ኣጋይሽ ገና ጓል 8 ዓመት ከላ ኣብ ሕማቕ ስራሕ ከም ዘዋፈራን ኩሉ ኣብ ልዕሊኣ ዝወረደ ግፍዕን ካልእን ኩሉ ጉዱ ኣብ ቅድሚ እቶም ሰባት ኣቃሊዓቶ። እቲ ሰብኣይ ክቐትላ ስሒቡ ናብ ሓደ ክፍሊ ምስ ኣተዋ ካልእ ሰብ ብድሕሪት ብምምጻእ ኣድሓና። ንሳ ከዓ ካብኡ ሃዲማ ነተን ኣብ ላዕሊ ዕጫ ናታ ዝጽበያ ዝነበራ ኣዝየን ንኣሽቱ ቆልዑ ከተድሕን ጎየየት። ነቲ ጨካን ሰብኣይ ከዓ ነቶም ኣጋይሽ ኣብቲ ሕማቕ ነገራት ዝካየደሉ ዝነበረ ቪላ ሓነቕዎ። በቃ ነቲ ሰብኣይሲ እቶም ህዝቢ ተሓባቢሮማ ማለት እዩ። ሽዑ ዓመታት ሓለፈ። ህይወታ ዳርጋ 3 ዓመት ገለ ሓሊፉ ኣብ ካልእ ስራሕ ጀሚራ። ህይወታ እንዳተቐየረ፣ ኣተሓሳስባ እንዳተቐየረ፣ ማቹር እንዳኾነት ከይዳ ማለት እዩ። ነተን ኣብ ዝተፈላለየ ቦታ ትሕቲ ዕድመ ክነሰን ኣብ ንግዲ ጾታዊ ርክብ ዝተዋፈራ ኣዋልድ ከዓ ክተድሕንን ህይወተን ክተመዓራርየለን ጀሚራ። ሓደ እዋን ፖል ሓሙቱ ንማይክል ማለት እዩ ኣጋጣሚ ይረኽባ። ከዘራርባ ኢሉ ከዓ ናብኣ ከይዱ። ሶ እንታይ ዝብላ፣ ማይክል ብድሕሪኣ ከም ዘይተመርዓወ፣ ንዓኣ ይጽበያ ከም ዘሎን፣ ፍቕሩ ከዓ ከም ቀደሙ ከም ዘሎ፣ ናብኡ ክትምለስ ከም ዘለዋ ገለ ይነግራ። ንሳ ከዓ ኣዝያ ተገረመት። ናብቲ ዝነበሮ ቦታ ሕርሻ ከዓ ከይዳቶ ማለት እዩ። በቃ ኩሉ ነገር ተስተኻኺሉላ እዩ ኦልሬዲ፣ ዋላ ምስ ነብሳ ተዓሪቓ እያ ማለት እዩ። ሶ ናብቲ ቦታ ትኸይድ። ማይክል ኣብ መንጎ እናሰርሐ እንከሎ ግልጽ ምስ በለ ብድሕሪኡ ነታ ኣዝዩ ዘፍቅራ ኤንጅል ረኣያ። ኤንጅል ሓቀኛ ስማ ሳራ ምዃኑ ነጊራቶ። ኤንጅል ግን ኣብቲ ስራሕ ዘልግቡላ ሽም ብምንባሩ ንማይክል ነገረቶ። ሓቀኛ ስማ ጥራይ ዘይኮነ ከዓ ከም ተፍቅሮ እውን ገለጸትሉ። ድሕሪ ናይቲ ኣብ ዝሓለፈ ዓመታት ዘጋጠመ ሰለስተ ግዜ ናይ ምፍልላይ ፈተነ ከዓ ሓንሳብን ሓዋሩ ብሓንሳብ ኮኑ ማለት እዩ። ሶ እዚኣ ትመስል ሪዲሚንግ ላቭ። ብዛዕባ ፎርጊቭነስ፣ ብዛዕባ እንታይ ንሰብ ከም ዘለዎ ምቕባል፣ ንሰብ ብሕልፉ ጃጅ ዘይምግባር፣ ፕላስ ከዓ ኣብ ናይ ፖል ከዓ ንትደልዮ ነገር ኩሉ ሻዕ ንእግዚኣብሔር ንትደልዮ ነገር እንድሕር ደኣ ነጊርካዮስ ከም ደምፀልካ። ከምፀልካ ከሎ ግን ንሕና እንታይ ዝመስለና ከምዚ ከምዚ ክኸውን ደሊ ወይ ከምዚ ከምዚ ባግበረለይ ክንብል ከለናስ ትኽኽሉ ሰጥ ዝበለ መንገዲ ገለ ንፅበ። ከምኡ ግን ኣይኮነን። ንፖልሲ እታ ድደልያ ጓል ነጊርዎ፣ እታ ድደልያ ጓል ግን ብዙሕ ብዙሕ ፀገማት ዘለዋ ነይራ ማለት እዩ። ስቲል ግን he knows what he wants። ሽዑ ከዓ ከይዱ ፐርሲዩ ገይርዋ ከዓ መወዳእታ ተዓዊቱ ማለት እዩ። ሶ እግዚኣብሔር ከድሕነካ ተደልዩ ሰብ እዩ ዝሰደልካ። ንኤንጅል ማይክል ሰዲድላ። At the same time ከዓ ንእግዚኣብሔር ትደልዮ ነገር እንድሕር ደኣ ነጊርካዮ ከም ትገብረልካ። ብዓብይኡ ከዓ ፎርጊቭ ምግባር እያ ትምህር እዚኣ ሙቪ። ማራ ጥዕምቲ ሙቪ እያ፣ ረኣይዋ። ኔክስት ታይም ካልእ ፊልም ሒዘልኩም ስጋዕ ድመፅእ ሰሰናይ።